በስመ አብ ወወልድ ወመንፈስ ቅዱስ አሐዱ አምላክ ተቀደሱ በብርሃኑ ተመላለሱ ተቀደሱ በብርሃኑ ተመላለሱ ተቀደሱ በብርሃኑ ተመላለሱ ተቀደሱ በብርሃኑ ተመላለሱ። ኪርያላይሶን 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 ክርስቶስ አምላክን ዘመጻ ወሃመ በእንቲአነ በሕማማቲሁ ይቤዘወን። ዕለተ ረቡዕ ፍቁራት ኣሕዋትን ኣሓትን ሎሚ ኣብታ ናይ መድሃኒ ዓለም ክርስቶስ ናይ መወዳእታ ሰሙን ምድራዊ ኣገልግሎት እታ ፍልይቲ ዕለተ ረቡዕ ንዝክረሉ ግዜ እዩ። እዚ ዓለት እዚኣ ኣብ መንጎ እቲ ዝኸፍአ ክድዓትን እቲ ዝበለጸ ፍቕርን ዝተተሓዘት ሰለስተ ዓበይቲ ፍጻሜታት ድማ ዝተረኣዩላ ዕለት እያ። እቲ ቀዳማይ ፍጻሜ ምኽረ ኣይሁድ ይበሃል። ጎይታናን መድሓኒናን ኢየሱስ ክርስቶስ ንሕሙማት እናፈወሰ ንምዉታን እናተንሰአ ብርሃን ፍቕሪ እናዘርአ ከነሱ ጸላእቲ ብርሃን ግና ኣብ ጸልማት ተኣኪቦም እዛ ረቡዕ እዚኣ ኣብዛ መዓልቲ እዚኣ ሊቃነ ካህናትን ጸሓፍትን ብሊቀ ካህናት ቀያፋ ተመሪሖም ንብርሃን ዓለም ክቐብርዎ ክቐትልዎ ክስቕርዎ ዝተማኸሩላ ዕለት እያ። እቲ ንዕኦም ዝኽገብሩ ዘበገሶም ነገር ድማኒ ሓደ ሰብኣይ ስለ ህዝቢ እንተሞተ ይሓይሽ ዝብል ጨካን ውሳነ ነበረ። ንሳቶም ብኽፍኣት ክመኽሩ ከለዉ እቲ ርህሩህ ጎይታ ግና ነቲ ንዓለም ዘድሕነሉ ሰዓት ብትዕግስቲ እናተጸበየ እዩ ዝነበረ። እዛ ዓለት እዚኣ ንሕና እውን ካብ እኩይ ምኽርን ካብ ተንኰልን ርሒቕና ናብቲ ንህይወት በጃ ዝሃበልና ጎይታ እንቐርበላ ክትኮነልና ይግባእ። እቲ ካልኣይ ፍጻሜ ድማ ማርያም እንተ እፍረት ዝገበረቶ ናይ ፍቕሪ መግለፂ እዩ። ኣብቲ ጸልማት ዝመልኦ ናይ ጸላእቲ ምኽሪ መድረኽ ሓንቲ ብርሂት ኣእምሮ ተኣምር ትፍጽም ሰበይቲ ናብኡ መጺያ። ጎይታ ኣብ ቤት ስምዖን ከሎ ሓንቲ ቅድሚኡ ሓጢ ተባሂላ እትፍለጥ ዝነበረት ሰበይቲ ናብኡ መጸት። እዛ ሰበይቲ እዚኣ ንድሕነታ እትኸፍሎ ዋጋ ብፍጹም ኣይትሰስዕትን። ነቲ ዝኸበረ ሽቱ ፍሲሳቶ ብንብዓት ኣእጋሩ ሓጺባቶ ብፀጉሩ ርእሳ ደሪዛቶ እዚ ተግባር እዚ ናይ ንስሓን ናይ ፍቕርን ጥርሲ ምዃኑ እዩ ዘርእየና። ሎሚ እውን ረቡዕ ክንዝክር ከለና ከምዛ ሰበይቲ እዚኣ ንጎይታ እንታይ ክቡር ነገር ከቕርበሉ ንጎይታ እንታይ ክቡር ነገር ይቕርበሉ ኣሎ ኺልና ክንሓትት ንነፍስና ክንምርምር ይግባአና እዩ። ንሳ ንቐብሩ ዘዳለወቶ ሽቱ ንዓለም ግና ዝመኣዘ መዝገብ ኮይኑ ተሪፉሉ። እቲ ሳልሳይ ፍጻሜ ድማ ክድዓት ይሁዳን ፍቕረ ነዋይን እዩ። ኣብቲ ሓደ ሸነኽ ፍቕሪ ክንጸባርቕ እንከሎ ኣብቲ ካልእ ሸነኽ ግን እቲ ዘሕዝን ክድዓት ናይ ይሁዳ ዘጋጥም ነይሩ። ይሁዳ ነቲ ናይታ ሰበይቲ ተግባር ብናይ ስስዕ ዓይኒ ክሪኦ ጀሚሩ። እዚ ንምንታይ ዘይተሸጠ ዝብል ናይ ሓሶት ድንጋጸ ድኻታት ድማ ፈተነ። ብፍቕሪ ተዳፋፊኡ ዘይኮነስ ብፍቕሪ ገንዘብ ተዳፋፊኡ ነታ ናይ ሰማይን ምድርን ፈጣሪ ብ30 ዲናር ክሸጦ ተወዓዒሉ። ክሳዕ ክንደይ ዘሕዝን ሓሳብ! እቲ ንጉሰ ነገስት ከም ባርያ ክሽየጥ ምስ ስምምዑ ዘሕዝን ፍጻሜ። እዚ ፍጻሜ ዝና ንዓና ዓብዪ መጠንቀቕታ እዩ። ንሕና ኸሎሚ
بربحة عالم بتغمي وي بخفقات نقويتانا نحقاقاتون حليفنا نهب كوين هلو نفس وقف نفسنا خن حتى يقبع النايم فقرات حواتين أحتين قدست بيت كريستيان إذا علت إزياء صومد حنتي لا سيمتا نتناي أيهود نقويتا كقتلو استماخرولون يهودا يحلفو زهاولون معالتي نمزكاريو سلازي لوم ربع كاكفأت رحقنا كم تي يهودا كابتن دخاتا ستوهابا جنزكم مقال حارر زولا زي كونس كم تاشوتو زفسست مريم انت افراد نفقر أملاخ بنسحان بقراص النتن كنقرب يو زخخرنا كريستوس أملاكنا زي مسعى وهم بأنتي أنا بهماماتي بيزون لك هاي الكبر وصفات وإزاز وإسك العالم آمين. بسم آب وولد ومنفس قدوس أحدو أملاك نو تقدسوا ببرهان تملعلسوا نو تقدسوا ببرهان تملعلسوا نو تقدسوا ببرهان تملعلسوا نو تقدسوا ببرهان تملعلسوا